سلامتنا يبصحكم زخبركم زخبركن تخاتلتنا أب زلكمو سلام طعنان بممناي أب زحلفه طقمتات صوتاو ركب زبل تحستو أقربنا لكم نيرنا نلوم دما صعقي صوتاو ركب أب لعل دق أنستيو زمصو صعبينن صوتاو ركب بزي مفصامنا زغاطمو صقماتن زبلار استحيزنا لكم مصينا لنا قدمنا بتمر مسغارنا جن زخبركمن زخبركن تخاتلت ذا channel كاب ገለገለ ዝመጽና ግብረ መልስታትኩም ብዛዕባ ጾታው ርክብን ካልምስ ዝኸዱ አርእስታትን ምዝራብ ጽይፍና ጌርኩም ተሐስብዎ ወገናት ኣለኹም ዕላማና ምምኽኻርን በሓደ መርገጽ ዝወስድ መንገድ ክህልወናን ብምባሊና ብመንገድ ሕቶታትኩም ይኹን ይጠቅም ይዝበልና ነጥብታት ካብ መርበብ ሓበሬታታት ሃሰው ብምባል እናባኹም ነብል ስለዚ ድማ እንህቦም ሰፋሕቲ ዘይኮኑ ጠቀምቲ ዝበልናዮም ትምህርትታት ዝበዛሕና ተኸታተልቲ ናይዚ ትሕዝቶታት መንእሰያትና ኢልና ብምሕሳቢና ሞ ዘጉደልናዮ ሓበሬታታት ዓቕምና ምዝኸውን ክንፍትሸልኩም ክትውከሱና ዳኣምበር ነዚ ከፊላዊ ሓገዝን ምኽርን ዘለዎ ትሕዝቶታት ክትነፍግዎ ኣይግባእን ኣብ መወዳእታ ብዛዕባ ዝን ብዛዕባ ካልእ ትህቡና ርእይቶታት ኣቐዲምና ብምምስጋን እምበር ናብቶም ኣብ ላዕሊ ዝጠቐስናዮም ንሎም ዝበልናዮም ኣርእስታት እንተወሰድናኩም ከመይ ይመስለኩም ንኺድ በሉ ጾታው ርክብ ብመንገዲ በአካላት ዝውሰደ መጠን ኦክሲጅን ንምዝያድ ዝግበር ምንቅስቃስ ብዙሕ ጥዕናዊ ጥቕምታት ክህብ ይኽእል እዩ ገለ ካብቶም ረብሓታት ድማ ምቕናስ ስእነት ድቃስ ምምዕባል ስምዒትን ምንካይ ጭንቀትን የጠቃልል ብዘይ ኣሉታዊ ሳዕብን ብሉጽ መጠን ጾታው ርክብ ክህሉ ኣይክእልን እዩ ነፍስኻ ብምፍላጥ እቲ ምስ መጻምድኻ ደስታ ክህበካ ዝኽእል ጾታዊ ንጥፈታት ብልክዕ ተረዲእካ ተጠቕመሉ ንጾታው ርክብ ልክዕ ከም መግቢ ዕሽሻይ ትበል ጾታው ርክብ ኣብ ህይወት እቲ ዝያዳ ደስታ ዝህብ ንጥፈት እዩ እንተበዚሑ ግን ስቃይ የስዕብ በዚ ድማ ጓል ንስተይቲ ከንስኺ ንጾታው ርክብ ኩሉ ግዜ ቀይሕ ባንዴራ ትውልዕን ተዳኺንኪ እዞም ቀጢልና እንገልጾም ብሰንኪ ጻዕቂ ጾታው ርክብ ዘጓንፉ ሽግራት ይኸትሉልኪ ቀዳማይ ድኻም ኣመና ወይ ብዘይ እኹል ዕረፍቲ ዝግበር ጾታው ርክብ ኣብ ናይ ህይወት ብቕዓት ሳዕቤን ይኸትል ጾታው ርክብ ከም ንጥፈት ብዙሕ ኤነርጂ ወይ ጻዓት እዩ ዝሓትት ኣብ ግዜ ርክብ ብዙሕ ካሎሪስ ይቃጸሉ ካብ ኣካላትና ድማ ከም ኖሮፒነፍራይን ኢፒነፍራይን ማለት አድሬናሊንን ካርቲሶን በመልክዕ ደም ይጠፍኡ ብሰንኪ ዝ ድማ ህርመት ልብ ይውስኽ በተመሳሳሊ ድማ ጻጥደም ብተወሳኺ ጨዋራታት ይጥንክር እዚ ኩሉ ምውስዋስ ድማ እንተዳ ብተረጋጋሚ ኮይኑ ኣድካሚዩ እዛ ሃልክ ዝኸኣ ኣብ ጉዕዞ ስራሕኪ ጽልዋ ይገብረልኪ ሙሉ መዓልቲ ድኻም ክስማዓኪ ይውዕል ንመዓልትኺ ብዘይ ፈረከም እተሕልፍዮ ትኾኒ ነዚ ሁሉ ንምውጋድ እምበር ናይ ጾታው ርክብ መደባትኪ ስሩዕ ክኸውን ኣለዎም ካልኣይ ነድሪ ወይ ቁጥዕን ሕበጽክን ልክዕ ከም ናይ እንስሳታት ከም ማራቶን ጾታው ርክብ ዝቀዳደሙሉ ኣካላት ጠንቂ ናይ ኣብ ብልዕቲ ዝፍጠር ቃንዛን ቁስልን ክኾኑ ይኽእሉ ኣመና ጻዕቂ ጾታው ርክብ ኣብ ደቂ ኣንስትዮ ቫጃይናል ኤክስኮሬሽን ማለት ምቅርራፍ ረሕሚ ይኸትል እዚ ሳዕቤን እዚ ነቲ ብጎነጽ ወይ ብብርቱዕ ሓይሊ ዝፍጸም ጾታው ርክብ የመልክት ኩሉ ግዜ ኣብ ግዜ ጾታው ርክብ ብዙሕ ምፍሕፋሕ እንተደኣሎ ሽፋን ረሕሚ ይቀራረፍ እዩ እዚ ኩነታት እዚ ድማ ኣብ ግዜ ምፍሳሽ ሽንቲ ማይ ናብ ቃጸሎ የምርሕ ነዚ ንምውጋድ እምበር መጠን ጾታው ርክብ ከተጉድልን ካብ ሃስያ ዘለዎ መስርሕ ጾታው ርክብ ክትሕረምን ጥራይ ዝግባኣኪ ሳልሳይ ጽምኣት ወይ ናጽ ኣካላት ኣብ ግዜ ውዒ ስምዒት ዝስራሕ ብሰንኪ ኣብ መንጎ ቀጸላ ናይቶም መጻምድ ዝፍጠር ብዘይ ዓቐን ዝወጽእ ርሃጽ ነቕጽ ኣካላት የስዕበላ ኣብዚ ቅድምን ድሕርን ጾታው ርክብ ምፍጻም እኹል ማይ ምስታይ ከማገዳሲ ምኽሪ ይወሃብ ራብዓይ ረኽሲ መተሓላለፊ ሽንቲ ረኽሲ መተሓላለፊ ሽንቲ ቀንዲ ብመትረብ ናይ ሽንቲ ኣቢሎም ናብ በስርዓተ ሽንቲ ብዝኣትው ባክተርያ ኣብ ፍሕኛ ናይ ሽንቲ ምስተራብሑ ዝስዕብ ሽሕኳ እቲ ስርዓተ ሽንቲ ንዕኡ ዝከላኸሉ ከም ማይክሮስኮፒክ ዝኣመሰሉ ኣጥቃዕቲ እንተለውዎ እዞም ተኸላኸልቲ እዚኦም ግን እናሓንሳብ ይዓንዮም ኣብ ከምዚ ኣጋጣሚ ድማ እቶም ባክተርያ ብዝያዳ ከዓብዩን ነቲ ዝላህለኸ ክፋል መተሓላለፊ ሽንቲ ከጥቅዕዎን ይኽእሉ ጻዕቂ ጾታው ርክብ ዘለዋ ጓል ንስተይቲ ዝያዳ በኣንጻሩ ዝኾነት ጓል ንስተይቲ ብዝለዓለ ተጠቃዒት ናይ ረኽሲ መተሓላለፊ ሽንቲያ ሓድሽ ናይ ጾታው ርክብ መጻምዲ ምጥራይ ድማ ነዚ ጠንቅዚ መሊሱ ይዘጋድዶ ብሓጺሩ ምስ ብዙሓት መጻምዲ ብዘይ ዕረፍቲ እተካይዶ ጾታው ርክብ ኣብ ሓደጋ ዝሸምም እዩ ረኽሲ መተሓላለፊ ሽንቲ ንዝኾነ ነገር ምቹእነት ዘይብሉን ኣቐንዛውን ክኸውን ይኽእል እዩ ነዚ ንምውጋድ ድሕሪ ጾታው ርክብ ሽዑ ንሽዑ ፍሕኛ ክጸር ኣለዎ እኹል ዝኾነ ፈሳሲ ብፍላይ ድማ ማይ ክትሰትይለኪ ብዓቢኡ ከዓ ብዝሒ ወይ መጠን ጾታውያን መጻምዲ ምንካይ
ሓምሻይ ነድሪ ማለት ማሰይቲ ወይ ቃጾለ ሽፋን ረሕሚ ዝቃጸል ከምቲ ተጠቀስናዮ ኣብ ግዜ ምፍሕፋሕ ዝፍጠር ሙቐት ንቆርበት ምዝሃስዮይ ዝስዕብ እቲ ቃጾለ ድማ ኣብ ዝኾነ ግዜ ጾታዊ ርክብ ንኽትፍጽም ምቹእነት ኣይህልዎን። ሻድሻይ ፍኹስ ዝበለ ቃንዛ ሓቆ ንነዊሕ ግዜን ብክብድ ዝበለ ሓይልን ዝግበር ጾታዊ ርክብ ኣብ ሕቆና ቃንዛ ይገድፍ። ቃንዛ ሓቆ ቀጻሊ ብንሕስያ ዘይብሉን ጭዋራታት ክሳብ ዝግተር ብዝግበር ድፊኢትን ዝስዕብዩ ብዙሕ ወይ ድኹም ብሓፈሻ ግዜ ዝወስድ ጾታዊ ርክብ ንባዕሉ ኣብ ሕቆ ከፊላዊ ዝኾነ ቃንዛ ይኸትል እዩ። ሻውዓይ ድኹም ተጸዋርነት ናይ ሕማም ኣብ ግዜ ጾታዊ ርክብ ብዙሓት ሆርሞናት ብዋሕዚ ደም ይፍነው እዮም። ፕሮስታግላንዲን E2 ዝበሃል ዋህዮታት ናይ ሽግሪ ዝሕዝ ብልዕቲ ናይ ወዲ ተባዕታይ ሆርሞን ኣብ ግዜ ጾታዊ ርክብ ናብ ዋሕዚ ደም ይዝፍኖ። እዚ ኣብ ሽንቅላት ብዘጋጠም ማሰይቲ ወይ ረኽሲ ዝፍጠር ሽዑ ብዝፍጠር ቁጥዕ ድማ ከም ቃንዛን ረስንን ክፋላት ናይቶም ሕማማት እዮም። ካብ ቁጥጥር ወፃኢ ዝኾነ ቁጥዕ ቃንዛን ረስንን ድማ ናብ ድኹም ናይ ምክልኻል ዓቕሚ ሕማማት ማሰይቲ ሽንቅላጥን ቃንዛ መትንታትን ጭዋራታትን የምርሕ። ብተወሳኺ ድማ ጉድለት ንቕሓት ንጾታዊ ንጥፈታት ይኸትል። ጾታዊ ርክብ ብዘይ ምፍጻም ናብ ዝመጹ ጸገማት ምስ እንሰግር ድማ ክቡራንን ተኸታተልትና ብመሰረት መጽናዕቲ 2016 ንዘመናት ልዕሊ ዝኾነ እዋን ካብ 1920ታት ኣትሒዙ ዝነበረ ወለዶ ውሕድ ጾታዊ ርክብ ነይሩ። እዚ ድማ ብሰንኪ ገለገለ ምኽንያታት ሕማቕ ምዃኑ ዝንገር። ጾታዊ ርክብ ባህታዩ ብዝተኻእለ መጠን ድማ ክትጥቀመሉ ይግባኣካ። ብስሩዕ ጾታዊ ርክብ ዘይምፍጻም ክትውንኖ ካብ ዝግባኣካ ገለገለ ጥዕናታት ይጎደል። ልክዑ ነዚ ብሰንኪ ዝተወሰኑ ጸገማት ክትግብሮ ኣይትኽእልን ትኸውን። ገለ ካብኡ መጻምድኻ ወይ መጻምድኺ ብሰንኪ ስራሕ ወይ ካልእ ምኽንያት ካብቲ እትነብረሉ ከተማ ይኹን ዓዲ ርሕቕ ዝበለ ክኸውን ይኽእል እዩ። ብዝኾነ ብሰንኪ ዘይኹን ካልእ ምኽንያት ንነዊሕ እዋን ካብ ጾታዊ ርክብ ምስ እትሕረም እዞም ዝስዕቡ ኣገረምቲ ዝኾኑ 6 ሳዕቤናት ክጋጥሙ ይኽእሉ። ረምታኻ ወይ ድማ ወንኻ ኣብ ዝመጽእ ጾታዊ ርክብ ክትፍጽመሉ እትደሊ ግዜ ይጠፍእ። ኣብ ናይ 2008 ኣብ ኣሜሪካ ዝተኻየደ ጋዜጣዊ ሕክምናዊ መጽናዕቲ ከም ዝደምደሞ ኣብ ክሊ ዕድመ 50 60 70 ዝርከቡ ደቂ ተባዕትዮ እሞ ንጡፍ ዝኾነ ጾታዊ ርክብ እንተዘይሃልይዎም ብምሕንጋድ መትሎ ይሰቃዩ። ካልእ ይትረፍ ግብረ ሕቡእ ዘይትገብር እንተደኣ ኮንካ ናይ ወዲ ተባዕታይ መትሎ ወይ ጽኪ መንሽሮ እናዓበይ ዝኸይድ ብዙሕ ግብረ ሕቡእ ዘይትፍጽም እንተደኣ ኮንካ ብዓይኒ ተመራመርቲ ነገረ ጥዕና ከም ዘይኮነ ዝንገር። ብልክዕ ብዙሓት መጽናዕትታት ብዛዕባ እዚ ዘለዎም ነጥብታት ልዑል ምፍሳስ ካብ መትሎ እዚ ማለት ብውሕዱ ካብ 4.6 ክሳብ 7 ግዜ ኣብ ሰሙን እዚ ምዝኸውን ናይ ወዲ ተባዕታይ ብልዕቲ ዝተሓተ ብመንሽሮ ናይ ምጥቃዕ ስግኣት ከም ዘሎ ይድምድሙ። ሳልሳይ ጸቕጢ ደም ክለዓለካ ይኽእል። ራብዓይ ብዙሕ ጭንቀት ይህልወካ። ሓምሻይ ካብ ሕማማት ናይ ምክልኻል ዓቕምኻ እናማህመነ ይኸይድ። ካርል ቻርነቲስክን ፍራንሲስ ብራናን ብዝገበርዎ መጽናዕቲ ጥርዝውና ናይ ወሲብ ኣብ ምክልኻል ካብ ሕማማት መስተንክራዊ ዝኾነ ጥቕምታት ከም ዘለዎ ይሕብሮም። ሻድሻይ ናይ ስራሕ ክእለትካ ወይ ወንኻ ክጎድል ናይ ግድን እዩ። ኣብ ኦሪጎን ሃገራዊ ዩኒቨርሲቲ ዝተኻየደ መጽናዕቲ ኣገባብ ዝሓለወ ንጡፍ ጾታዊ ርክብ ዝፍጽሙ መጻምዲ ኣብ ናይ ስራሕ ህይወቶም ዝያዳ ካልኦት ሕጉሳት ይኾኑ ዝብል ሓቂ ከም ዝረኸበ ይገልጽ። እምበኣርከስ ክቡራንን ተኸታተልትና ናይ ሎሚ ትሕዝቶና እዚ ክትከታተልዎ ዝጸናሕኩም እዩ። ኣብ ናይ ዝሓለፈ መደባትና ኣብ ቦታ ኮመንት ንዝሃብኩምና ኣብ መንጎ ጾታዊ ርክብን ግብረ ሕቡእን እንታይ ፍልልይ ኣሎ ከምኡውን ጥቕምን ጉድኣትን ሴጋ ናይ ዝብሉ ሕቶታትኩም ንምምላስ ዝመጽእ ሰሙናት ምሳኹም ኣለና። ካልእ ክንምልሶ እንኽእል ንዘለኩም ሕቶታትን ክትጽሕፉልና ትኽእሉ ኢኹም። ብዝተረፈ ርእቶታትኩምን ነቐፌታኹምን ኣብ ስራሕና ሓጋዚ ብምዃኑ ኣይትብቀቑልና ብምባል ንፋንወኩም ሰናይ ቀነ።